ለኢትዮጵያ ማዋጣት በሰላም በሰጥቶ መቀበል አብሮ ማለት ሰላም ታና አብዚ ካናዳ ዝመደበሩ ስቱዲዮ አፍሮይት ነሲብ ጸሐኩም ዝኸበርኩም ተዓዘብቲ ሳልሳይ ክፋል ወተሃደራዊ ወጥሪ ኤርትራን ኢትዮጵያን ከምዚ ዝስዕብ ከካፍለኩም አይተርሕቁ መቸም ልክ ከም ካልኦት ሃገራት ኤርትራን ኢትዮጵያንን ቅድሚ ኩናት ምጅማረን ንዝወስዳኦ ወተሃደራዊ ስጉምቲ በዓይነ ሕጊ ምኽኑይ ንምግባርን ተቐባልነት ንምርካብን ወይውን ካብ ማሕበረሰብ ዓለም ኩነኔ ከም ዘይገጥመን ንምግባር ዝኽተላኦ ስትራቴጂካዊ ቅደም ተኸተል ኣለዎን ምን መሰለ አንድ ገጽ ደብዳቤ አንድ ገጽ ጠቅላይ ሚኒስትር አብይ አንድ ገጽ ደብዳቤ ለተባበሩት መንግስታት ቢያስገቡ የኤርትራ ህልውና ከ80 እስከ 90% አደጋ ውስጥ ይገባል እዚ ስጉምተን ካብ ህዝበን ድጋፍ ከም ዝረኽባ ይገብረንን ካብ አህጉራዊ ድባትን ካልኦት ሃገራትን ተጻብኦ ከይገጠመን ስክብ ከይበላ ወተሃደራተን አንቀሳቂሰን ብጥበብ ኩናት ክፍልማ ይኽእለን እዩ እዚ ስለ ዝኾነ ይኸዓ ዝኾነት ሃገር አንጻር ካለ ሃገር እተስሞ ኩሉ ዘበለ ክሲ ሓቂ ኢልና ክንቅበሎ ንቅሰብ እዚ ከም ዘለዎ ኮይኑ ኤርትራን ኢትዮጵያን ንስጉምተን ምኽኑይ ንምግባር ካብ ዝጥቀማሉ ሜላታት ሓደ ስነ አእምራዊ ሳይኮሎጂካል ክልተ ህጋዊ ሌጋል ሰለስተ ወተሃደራዊ ሚሊታሪ ዲፕሎማሲያዊ ምድላዋት ማለት ዲፕሎማቲክ ፕሪፓሬሽን ፕሮፓጋንዳዊ ዘመተን ይኽተላየን ካብዚነታ ፕሮፓጋንዳዊ ዘመተ ኳን ተወሰርና ሓደ እታ ተጻባኢት ሃገር ኣብ ልዕሊ ናይታ ተጠቃኢት ሃገር ኩሉ ዘበለ ጉዳያት ብዝምልከት ህዝቢ ንዘለዎ ርድኢት ኣብ ምጥምዛዝ ትጥቀመሉ ጎስጓሳት እዩ ካልኣይን ምስሊ ካልኣይት ሃገር ኣብ ማሕበረሰብ ዓለማ ምድዋን ይኹን ከም እትደልዮ ጸለሎ ለኽያ ከተቕርቦ ይኽእላይ ከቅድሚ ክልቴን ሃገራት ንዝኽተሎ ስትራቴጂካዊ አካይዳ ምግምጋመይ እምበር ስኢበ ንዝገልጸን ፍሬምወርካት ወስከብለልኩም በጉልበት ከሆነስ እንዴት አድርጋችሁ ነው እስኪ አሰብና ምጽዋን የምታስመልሱት ንገሩን እስኪ ኤርትራን ኢትዮጵያን ናብ ኩናት ወይሲ ናብ ሰላሜን ከምረሃ ንዝብል ህቶን ምምላስ ብቅደም ተኸተል ኣብ ምግምጋም ተጠቀምኩለን ውሱናት ሓቆፍቲ ፍሬምወርኬን ቀዳማይ ኮንፍሊክት escalation model political scientist Frederick Glaslyn ቻርልስ ሄርማንን ዘቆሞ ሞዴል ከምዃኑ ዝፍለጥ በመሰረት ዚ ሞዴል ግርጭት ንቡር ምዃኑ አሽንኳይዶ ክልተ ዝተፈላልያ ሃገራት አሞንጎ ክልተ ሰባት እኳ ናይ ረባህ ፍልልያት ስለዘሎ ግርጭት የጋጥሚ እቲ ዝኸፈአ ግን እቲ ግርጭት ካብ ቁጥጥር ወጻኢ እንተኾይኑ እዚ ሞዴል እዚ አሞንጎ ኣብ ዝኾነ ትካል ዝሰርሖ ክልተ ሰራሕተኛታት ዘጋጥም ግርጭት ጀሚርካ ናብ ፍትሕ ዘብጽሕ አሞንጎ ሰብ ሃዳር ዘጋጥም ግርጫው ጥራይ ዘይኮነ ክሳብ አሞንጎ ክልተ ሃገራት ዘጋጥም ኩናት ኣብ ምግምጋም ይጥቀሙሉ እዮም ክልተ strategic narrative discursive framing ማዕረ ፕሮፓጋንዳዊ ዘመተ ሃገራት ኣብ ጊዜ ኩናት ንህዝበን ይኹን ንማሕበረሰብ ዓለም ኣምትላልን ዝምቦ ሓበሬታ ኣምስናቅ ካብ ዝጥቀማሉ ሜላታት ሓደ እዘን ክልተ ኮንሰፕት ማለት framing and strategic narrative ምግላጽ ይካኣል ሰለስተ war justification doctrine ወይ ካብ ንቡር just war theory ዝብሉ ወይ እዚ ቲዮሪ ሃገራት ናብ ኩናት ቅድመ ምእታውን ነቲ ዝወስዳኦ ስጉምቲ ህጋዊነት ንምልባስን ብስነ መጎት ቅቡል ምእንቲ ክኸውን ማዓስ ናብ ኩናት ምእታው የድልየና እቲ ዝበለጸ ጊዜን ኩነታትን ማዓስን ብኸመይን እዩ ኢለን ንኸጽንዓ ዝጥቀማሉ ቲዮሪ እዚ ይኹን እምበር መብዛሕትኡ እዋን ሃገራት ብቲዮሪ ኣይምራሃንየን እዩ ዝበሃል ተንተንት ፖለቲካ ግን ንኣካይዳ ዘን ናብ ኩናት ዝኣትዋ ሃገራት ኣብ ምጽናዕ ነዚ ቲዮሪ ይጥቀሙሉ እዮም ራብዓይ ራሊ ራውንድ ደ ፍላግ ኢፌክት እዛ ቲዮሪ ዳርጋ ኩሎም መራሕቲት ዝጥቀሙላ ኣብ ጊዜ ኩናት ኣብ ጊዜ ጭንቂ ማለት ከም ተፈጥሯዊ ሃደጋን ካልእ ንሓድነት ህዝቢ ዝፈታተን ኩነታት ከጋጥም እንከሎ ብመከሩ እዋን ህዝቢ ኣብ ስልጣን ዘሎ መራሒ ዲሞክራሲያዊ ይኩን ጨቋን ብዘይገድስ ደገፉ ይህቦይ ስለዝኾነ መራሕቲ ፕሮፓጋንዳ ብምጥቃም ሃገራዊነት ብምጉስጓስ ይኹን ንካልኦት ብምስይጣን ንሓድነት ህዝቦም ኣብ ምድልዳልን ዘቤታዊ ጸገማቶም ጠምዚዞም አንፈጠመቱ ናብ ደገን ምግባር ዝጥቀሙሉ ሜላይ ነዚህን ዝገለጽኮን ፍሬምወርክ ወይ ውንስን ሐሳብ ከመወከሲን ተተጠቂምና ወተሃደራዊ ወጥሪ ኤርትራን ኢትዮጵያን ናብ ዘይተርፍ ኩናት ከም ዝወስደና
ክንርዳእ ንዘኽእለና ቅደም ተኸተል ክወስደኩም የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው። ሉዓላዊ በሆነው ሀገር የሚገኘው ወደብ በሰላም እናመጣለን ነው ያላችሁ ያላችሁት። በሰላም እንዴት ወደብ ይመጣል? ብልጽግና ኖረ አልኖረ ነዘን አቀድም አቢለ ዝገለጽኮን ኩናት ንምፍላም ሀገራት ዝጥቀማሉ ሜላ ቅደም ተኸተል patterns of strategic steps to wage war ንርአ ተቀዳማይት ስቴፕ framing the enemy narrative and propaganda እንተርኢና ሓደ ማስ ሜዲያ ናይ መንግስቲ ጽልዋ ብዘለዎን ይኹን ፖሊሲኻ ብዝድግፋ ማስ ሜዲያ ተጠቂምካ እታ ካላይት ሃገር ንጸጥታኻ ስጋት ከምዃና ምግላጽ ኢትዮጵያ ኣብዚ ግዜ እዚ ብፕሬዝደንት ነበር ሙላቱ ተሾመ ዝፈለመ ዘመተ ንመማሃራን ዩኒቨርሲታትን አክቲቪስትን ይኹን ዲፕሎማሰኛታት ናብ ሚድያ እናቅረበት ምስሊ ኤርትራ ኣብ ምድዋንያ ትርከብ ዘላ ኣብ 2022 ሩሲያ ንዩክሬን ክትወረርን ከላ ዝተጠቅመትሉ ናይ ሚድያ መንገዲ ሓደ ኣብነት እዩ ክልተ ዲሞናይዜሽን ምስታ ቀዳማይት ትመሳሰል ኮይና ግን ከኣ ካንትሪ ኤክስ ጻሓታሪት ኩናት ከም ምዃና ንሓድነትካ ይኹን ሃገራዊ ክብርታትካ ኣስጋይት ከም ምዃና እናገለጽካ ምስይጣን ሰለስተ ቪክቲም ናሬቲቭ ካንትሪ ኤክስ ኩናት ኣመላ ስለ ዝኾነ ኣብ ዝኾነ እዋን ሉዓላዊነትና ክትደፍርን ኣብ ልዕሌና ኩናት ክትከፍትን ስለ ትኽእል ድልዋት ክንከውን ኣለና ምባል ኣርባዕተ historical grievances ፖለቲከኛታት ናብ ሚድያ ይኹን ኣኼባታት ከም ዘካየዱና ገበርካ ዝሓለፉ ግን ከኣ ሕጋዊ ማዕልቦ ዘይተገብረሎም ከም ዶባዊ ኩናትን መግዛእታዊ ዶባትን ዝኣመሰሉ ጉዳያትና ላዕልካ ነቲ ሃገር ምውንጃል ዕላማ ቀዳማይት ስጉምትን በኣር ኣብ ልዕሊ ካላይት ሃገር ዝውሰድ ዘመተ እዋናዊ ሃገራዊ ጉዳይ ከም ምዃኑ ሞራላዊ ተቐባልነት ከም ዘለዎን ብምግዋህ ህዝባዊ ተቐባልነት ምርካብ እዩ እታ ካላይት ስቴፕ legal or political justification ትብልያ ሓደ declaration of grievances ኣብዚ ክስታት ይቐርብ እዩ ንኣብነት ኤርትራ ኣብ ልዕሊ ህዝቢ ኢትዮጵያ ጃምላዊ ህልቂት ወይ ጄኖሳይድ ፈጺማ ኤርትራ ዝለኣኸቶም ኣባላት ግብረ ሽበራ ኣብ ቁጥጥር የእቲና ቁጠባዊ ዕዮታትና ዘይትደሊ ኤርትራ ልማዓትና ዘተዓናቅፍ ተግባራት ትፍጽማላ ወዘተ ዝብሉ ጸለመታት ክንሰምዒና ክልተ calling for international support ኢጋድ AU ወይውን UN ኣብ ዝኣመሰሉ ውድባት ይጠቕመኒ ዝበለቶ ክስታት ይኹን ጸለመታት ተቐርብ ኢትዮጵያውን ካብዘን ውድባት አንጻር ኤርትራ ንእተቕርቦ ጉዳያት ኣብ ቀረባ ምእዛብና ዘይተርፍ እዩ ጥራይ ንጸበ ኣብ 2003 ዓመተ ምህረት ኣሜሪካ ንኢራቅ ክትወረርን ከላ ንዝተጠቕመትሉ መንገዲ የዘኻኽረና ኩናት አንጻር ግብረ ሽበራ ብምባል If Saddam Hussein does not fully disarm for the safety of our people and for the peace of the world, we will lead a coalition to disarm him. Salasta, withdrawal from treaties or agreements. Mista kalait hager nizaatwoto wi'lat misraz ይርከቦ ኢትዮጵያ ኣብዚ እዋን እዚ ኣብ ማስ ሚድያ ጥራይ ተጓሓሮ ዘላ ጉዳይ አሰብን ጉዳይ ኤርትራን መን ይፈልጥ ሚኒሊክ ምስ ጥልያን ተዘራሪቡ እዩ ወይውን ኢህአዴግ ንናጽነት ኤርትራ ደጊፉ ክፍርምን ከሎ መሰጋገር መንግስት ስለዝነበረ ዝወሰደው ተግባራት ናይ ህዝብ ድምጽ አይነበረን ብምባል ኦፊሴላዊ መግለጺ ይህብሉ ይኾኑ መን ይፈልጥ ዕላማ ናይ ዛካላይት ስጉምትን በአር ነፍስኻ ኣብ ምክልኻልን ሃገራዊ ረባኻ ኣምዋሐስን ኩናት ናይ መወዳታ አማራጺ ከም ምዃኑ ጌርካ ከተረድ ይኽእለካ ስለ ኤርትራ ሞነ ስለ ኢሳያስ አይ ዶንት ኬር እኔ ግድም ይሰጠኝ ስለ ኢትዮጵያ ነው የኢትዮጵያ ጥቅም የሚባለው ነገር ነው በመጀመሪያ ደረጃ ኢትዮጵያ የሚያስፈልጋት የራሷ የሆነ ወደብ ነው የምትከራየው የምትዋሰው የምትሳለው ሳይሆን የራሷ የግሏ የሆነ አክሰስ ቱ ባህር ያስፈልጋል እትሳልሳይ ስቴፕ ናሽናል ሞቢላይዜሽን እዩ ሓደ ሚሊታሪ ቢልድ አፕ ወተሃደራታ ናብ ዶብ ተቀርብ ዕቁር ሰራዊታ ተዳሉ
ንበጀት ምክልኻል ተበርኽ ክልተ ኢመርጀንሲ ለው ናይ ሕጹጽ እዋን ኣዋጅ ትእውጅ ዕላማ ሳልሳይ ትስጉምት እምበኣር ብንዋታውን ስነ ኣእምሮውን ኩናት ከም እትዳሎ ንምግባር ይኽእለካ እቲ ራብዓይ ሳይኮሎጂካል ኤንድ ዲፕሎማቲክ ፕሬዠር ሓደ ብሬክ ዲፕሎማቲክ ታይስ ኣምባሳደራት ምስጓግ ኤምባሲ ምዕጻውን ዝኣመሰሉ ነገራትን ይርአ ኤርትራ ኣብ ኢትዮጵያ ንዘለዋ ኤምባሲ ከም ዝዓጽወት ይንገር እኳ እንተሎ ኣብ ኢትዮጵያ ዝርከቡ ዲፕሎማሰኛታት ኤርትራ ልኡኻት ኤርትራ ኣብ ሕብረት ኣፍሪካ ምዃኖም ጥራዩ ዝዝረብ ዘሎ ደጊም ኢትዮጵያ ኣብ ልዕሊ ዞም ዲፕሎማሰኛታት ጸቕጢ ፈጢራ ከም ዝወጹ ምግባራ ዘይተርፍ እዩ ክልተ ፎልስ ፍላግ ኦፐሬሽን ኮነ ኢልካ ምስ ካልኣይቲ ሃገር ንጎንፂ ዝደፋፍእ ተግባራት ፈጺምካ ከተቕርቦ ዝደለኸዮ ክሲ ኣራጉድካ ምቕራብ ብጥልያን ካሱስ ቤሊ ይብልዎ ዕላማ እዛ ራብዓይቲ ስጉምቲ ነታ ካልኣይቲ ሃገር ኣብ ማሕበረሰብ ዓለም ነፂልካ ነቲ ኣንጻራ ዘቕርብካዮ ክስታት ተቐባልነት ንኽትረክብ እትጥቀመሉ ሜላይ ተሓሙሻይቲ ስቴፕ securing or undermining alliances ሓደ seeking alliance አንጻር ጸላይትካ መሓዛ ተናዲ ኢትዮጵያ ኣብዚ ግዜ እዚ ምስ ዝኾነት ካለ ሃገር ወተሃደራዊ ይኹን ጸጥታዊ ኪዳን ኣይመስረተትን ይኹን እምበር ከምቲ ኣብ ኩናት ትግራይ ካብ ቱርኪ ኢማራትን ቻይናን ሎጂስቲካዊ ሃገዛት ዝረኸበቶ ሎሚውን ንተመሳሳሊ ዕላማ ተዋፊራ ትህሉ ዶክተር አብይ አሕመድ ኣብ ዝሓለፈ ቅንያት ኣብ ሃገራት ኤሮፓ ዘካይዶ መገሻውን ኣብዚ ጉዳይ እዚ ተላዚቡ ይኸውን ዝብል ግምት ኣለኒ ኢትዮጵያ ካብ እስራኤል ወተሃደራዊ ስልያ ሃገዛት ትረክብ ከም ዝነበረት ይንገረላይ ክልተ undermine enemy allies ዲፕሎማሲ አማራጺ ኃይሊ ወይውን ቁጠባዊ ጸቕጢ ተዘይኮይኑ መተባብዒ ተጠቂምካ መሓዛ ጸላይትካ ንዝኾና ሃገራት ዘይሻራዊ መግለጺ ሂዘን ክቕጽላ ጸቕጢ ኣብ ምግባር ይሕግዘካ ዕላማ ዛ ሓሙሻይቲ ስጉምት እምበኣር ንኣውዲ ዓለማዊ ፖለቲካ ኣብ ምቕራጽ ይሕግዘካ እታ ናይ መወዳታ ሻድሻይቲ ስጉምቲ ፋይናል ትራይገር ኦር ፕሮቮኬሽን ትበሃል ሓደ present it as the last straw ንዘጋጠመ ወጥሪ ኣብ ምቅላስ ኩሉ ሰላማዊ ፈተነታትካ ከም ዝተጸንቆቐ ምግላጽ ክልተ ኢንሳይድ ክላሽ ነቲ ኩናት ተገዲድካ ተኣቶ ከም ዘለኻ መግለጺ ብምሃብ ኩናት ትኸፍት ዕላማ ናይዛ ናይ መወዳታ ስጉምት እምበኣር ወራር ተካይድ ከም ዘለኻ ዘይኮነስ ከም ነፍሰ ምክልኻል ከተምስሎ ይሕግዘካ ዝኽበርኩም ተዓዘብቲ ንሎሚ ኣብዚ ከቋርጸኩም ንዝተረፈ ኣብ ሳልሳይ ክፋል ተጸበዩና የቐኒልና እዚ ኣፍሮዊት ነስዩ የኤርትራ ህዝብ ለነገሩ መብቱን ያረጋገጠው በጉልበት ነው ይሁን እንጂ ኢህአዴግ ከመር በመነሳት ህዝቡ ፍቃደኝነቱ ምን እንደሚፈልግ ህዝቡ ወስነ ያለው በተባበሩት መንግስታት አስተዋዋሪነት ነው ሪፍረንደም የተካሄደው በሪፍረንደሙ ብዙ ኢትዮጵያዊ ቅስቀሳ ቢደረግበት ኢትዮጵያን ይመርጥ ነበር ከሆነ መረጃው ሐቁሳ ያሳየው 99.8% በሪፍረንደሙ ነፃነት እንፈልጋለን ያለው